اتفيلين كجمر بيلت بهالقوال 17 عمت كامت ديات فليا نابو باخت كيد نعزب أبو تشارلز بهالكوينو نايت ختما بوليس نبرا بيل كام سدي أولات مبرمبر مسابقة غات أبو اسمدنا نبروم أبجزا خوفي لخلا أبو أكاب أركو بيلي مكينا جزيو سربرايز كبرا بيلخ أنسلا كل نجر تحرم مسكانا مش متعاويتا جاكوب متوات جمرات كانت إلا بيلا تبو أمبر بيت مرتزا كايدن سبرخي واللغبالتو جاكوب كأ نسو عبدت مهار لبيت مرتي كم زي مهاري نقرأ نزب حيتو بيلانا بيت مرتام رحت عبد بيت مرتي محاجت نمفراي كزي وسدلان إيريك نزب هالت مهاراي تحرم الليلايا نسو خامستم خالتي أرختن محاجتن اللاليا كوينو جن بيلا هذا معالتي نودو كالكلايزر تري أمو هندبت بو قلبي السحاب نايت ودشم إدوارد كلان كوينو عبد بيت مرتوشتز مهارو روزان أميرن جفرن إلين سبهالو يحوات نبرو كوينو خا كالكلايزر مسبيتو بحدث أبيوم نبرو إدوارد كابتون كالوت بتعمي سقطن يخوينو كاب كا قلطف نبرا نسو نابت بيت مرتين ويلا دحر مرأيو سلساي حسب نبرا هذا معالتي أبناي بايلوجي كلاس بحدا يبوتحهم بيلا ناب كلاس أبتعطولز نبرت كزي بفينك ليتر ناي بيلا شتان ناب إدوارد يخيد نسو خا ناي بيلا ناي سونتاج أنا مش جانوو أبكي بيدني عقل تبت هموتي أتو بعقل نفسه تقاطعتيرو اتتمرتي كساب زودا يتبيمو مسودو الناوية كابت كلاسي واتس بيلا خابي إدوارد تغريما انت حما شكراس لزلني بمبال ننبسا بمشتات رقاقتت እቲ ነገር ዘይተዋሓጠላ ቢላ ካብ ክላሳ ምስ ወፀት ኤድዋርድ እቶም ኣመሓደርቲ ብቕልጡፍ ናይ ባዮሎጂ ክላሱ ክቕይሩሉ ከዘራርቦም ትሰምዕ ቤላ ከዓ ብዝበኣሰ እንታይ ኮይኑ ብምባል ድንግርግር ክብላ ጀመረ ንፅባሒቱ ቤላ ንኤድዋርድ ከም ትረኽቦ ተኣማሚና ናብ ቤት ትምህርቲ ኣቕንዐት ኮይኑ ግን ኣብኡ ምስ በፅሐት ዘይሓሰበቶ ነገር ረኸበት ኤድዋርድ ንክላስ ኣይመፀን ቤላ ከዓ ተስፋ ብዘይምቑራፅ በብመዓልቱ ምምፅኡ ትፅበይ ነበረት ንሱ ግን ንሰሙናት ናብቲ ቤት ትምህርቲ ይመፀን ቤላ ከዓ በቲ ነገር ኣመና ተጨነቐት ሓደ መዓልቲ ግን ናይ ባዮሎጂ ትምህርታ ንኽትምሃር ናብ ክላሳ ምስ ኣተወት ኤድዋርድ ኣብቲ ቦታ ኮፍ ኢሉ ረኣየቶ ኤድዋርድ ከዓ ብቐዳማይ ኮይተላለናን ኤድዋርድ ይበሃል ኢሉ ምስ ነብሱ የላለያ ክልቲኦም ጽቡቕ ተረዳዲኦም እናዓለሉ ከለዉ ሃንደበት ቤላ ናይ ዓይንቱ ሕብሪ ካብ ናይ ብቐዳማይ ከም ዝተቐየራ ነጊራ ምኽንያቱ እንታይ ምዃኑ ምስ ሓተተት ኤድዋርድ ግን ክምልሰላ ፈቃደኛ ኣይነበረን ዋላ ሓደ ከይተዛረበ ከዓ ገዲፍዋ ኸደ ናይ ሎሚ ትምህርቶም ወዲኦም ኩሎም ንናብ ገዝኦም ኣብ ዝኸዱሉ እዋን ቤላ ከም ሰባ ናብ ገዝኣ ኣብ ክትከይድ ዝሓሰበትሉ እዋን ሓደ ነገር የጋጥማ ሓደ መኪና ፍሬኖ ተበጢስዎ ናብ ኣገጹ ይመጽእ ነዚ ዝተዓዘበ ኤድዋርድ ብቕልጡፍ ናብኣ ብምኻድ ነታ መኪና ብሓንቲ ኢዱ ጠጠው የብላ ቤላ ከዓ ብትሪኦ ዘላ ተገሪማ ፈዚዛ ተረፈት ንፅባሒቱ ተራኺቦም እናዕለሉ ከለዉ ቤላ መንጎ ዕላሉ ኣትያ ስለቲ ናይ ትማሊ ዝተፈጠረ ነገር ሓተተቶ ኤድዋርድ ግን ስለ መንነቱ ክዛረብ ድሌት ኣይነበሮን ምናልባት እውን ነኪርያ ካብ ትርሕቀኒ ከይነገርኳን ተቐረበትኒ ሓይሽ ብምባል ነበረ እዚ ከምዚ ኢሉ ከሎ ንምሸቱ ናብ ገዝኦም ክኸዱ ከለዉ ኤድዋርድ ኣነ ንስኽን ካብ ድሕሪ ሕጂ መሓዙት ምዃን ይንኽእልን ይብላ ቤላ ከዓ ብዘርእያ ዘሎ ተለዋዋጢ ባህሪ ዝበኣሰ ክትጭናቕ ጀመረት ንፅባሒቱ ኣብቲ ቤት ትምህርቲ ትረኽቦሞ ሎሚ ምስ መሓዙታ ናብ ጎንጎም ባሕሪ ክትከይድ ስለ ዝኾነት ንኽመፅእ ተሓቶ ኤድዋርድ እውን ሕራይልዋ ይፈላለዩ ንሳ ከዓ ኣብቲ ገምገም ባሕሪ ኮይና እናተፀበየቶ ኤድዋርድ ግን ክመፅእ ኣይከኣልን ቤላ ኣብ መኪና ኮፍ ኢላ ኸላ ጃኮብ ምስ ኣዕርኽቱ መፅኦም ይሕወስዎም እናዕለሉ ከለዉ ከዓ ቤላ ንኤድዋርድ ትፅበይ ከም ዘላ ተረድአ ኣብ ማእኸል ከዓ ሓደ ዓርኪ ጃኮብ ናይ ኩሎም ቤተሰብ ናብዚ ክመፁ ይክእሉን እዮም ኢሉ የረድኣ ብምቕፃል ጃኮብ ምስ ቤላ በይኖም እናዕለሉ ከለዉ ቤላ ንጃኮብ ዓርክኻ እንተወይ ናይ ኩሎም ቤተሰብ ናብዚ ክመፁ ይክእሉን እዮም ይብል ነይሩ እንታይ እቲ ምኽንያት ኢላ ሓተተቶ ጃኮብ ነቲ ሓቂ ክሓብአላ ኣይደለየን እቲ ታሪክ ክጅምረላ ከሎ ናይ ኩለቲ ጎባን ናይ ኩለቲ ጓሳን ዝበሃሉ ክልተ ቤተሰብ ከም ዝነበሩ የረድኣ ብድሕሪ እዚ ናይ ኩሎም ጎባ ንናይ ኩለቲ ተኽላ ጓሳ ከጥቅዑ ጀመሩ ሓደ መዓልቲ ግን ክልቲኦም ቤተሰብ ኣብ ስምምዕ በፅሑ በቲ ስምምዕ መሰረት ከዓ ቤተሰብ ኩለን ናብዚ ከባቢ ንኸይኣቱን ናይ ኩለቲ ቤተሰብ ከዓ ስለ ኩሎም ጓሳ ምስጢር ከየውፅኡ ይሰማምዑ በዚ ምኽንያቱ ኤድዋርድ ናብዚ ክመፅእ ዘይከኣለ ኢሉ ብሉፅ ገበረላ ጃኮብ ቀፂሉ እቲ ታሪክ ዝተፈፀመ ነገር እዩ ወላ ሓደ ቁም ነገር የብሉን እንተደሊኸ ግን ኩለቲ ዝበሃል መፅሓፍ ኣሎ ይብላ እሞ ይፈላለዩ
ቤላ ናብ ገዛኣ ምስ ኣተወት ጃኮብ ስለ ዝበላ መጽሓፍ ኣብ ጎግል ክደሊ ጀመረት። ድሕሪ ብዙሕ ምድላይ ከዓ ነቲ ጃኮብ ዝበላ መጽሓፍ ክትረኽቦ ከኣለት። ከም ዕድል እውን እቲ መጽሓፍ ኣብ ቀረባ ይሽየጥ ነበረ። ንጽባሒቱ ቤላ ምስ መሓዙታ ናብ ቀረባ ዝግበር ፓርቲ ክዳን ክዕድጋ ጀመራ። ቤላ ከዓ ነቲ ትደልዮ ዝነበረት መጽሓፍ ትዝ ይብላ እሞ ንመሓዙታ ሓንሳብ ዝገዝኦ መጽሓፍ ኣለኒ ብምባል ናብ መጽሓፍቲ ዝሽየጠሉ ድኳን ኣተወት። ኣብኡ ምስ በጽሐት ከዓ ሓደ ናይ ጃኮብ ዓሌት ሰብ ነበረ እሞ ካብኡ እቲ ትደልዮ መጽሓፍ ገዚኣ ወፀት። ቤላ መጽሓፍ ገዚኣ እናተመለሰት ከላ ብዙሓት መንእሰያት ይረኽብዋ እሞ ክታነኸልዋ ይፍትኑ። ኤድዋርድ ግን መኪና ሒዙ ይመጽእ እሞ ካብኦም ይድሕና። ናብቲ መሓዙታ ዝጽበይዋ ዘለዉ ቦታ ብመኪና የብጽሓ። ኮይኑ ግን መሓዙታ ኣንተ ኣበይ ጸኒሕኪ? ንሕና እኮ ምስ ደንጎኽና በሊዕና ወፂና ይብለኣ። ኤድዋርድ ድማ እቲ ጌጋ ናተዩ ኣነ ደንጎያ ይብለን። ኣብዚ በፂሕኪ ከይበላዕኺ ካብ ትምለሲ ቃነ ክጋብዘኪ ብምባል ንውሽጢ እትዋ። ኣብ ውሽጢ እናዕለሉ ከለዉ ኤድዋርድ ካብ ዝርኤ ክትሒዘ ሓደ ነገር ውሽጢ ተቋጻጺርዎ ከይደለኹ እውን ብኣኺ ከም ዝሓስብ ይገብረንሎ ኢሉ ነቲ ሓቂ ነግራ። ድሕሪዚ ናብ ገዛ እናተመለሱ ከለዉ ኢድ ብኢድ ይተናኸፉ። ቤላ ናይ ኤድዋርድ ኢድ ዘይከም ቀደሙ ኣመነ ከም ዝሓለ ዝተውዓለት። ብኸምዚ እንዳኸዱ ኣብ መንገዲ መኪና ናይ ኣቦ ቤላን መኪና ናይ ኣቦኡን ይርኡ። ንሶም ከዓ ስለቲ ጉዳይ ንምፅራይ ናብቲ ቦታ ምርሑ። ኣቦ ኤድዋርድ ድማ ሎሚ ንጎም ሚላን ዝተባሃለ ዓርክበኣ ኣብ ጃልባ ሞይቱ ከም ዝተረኸበ ይነግሮም። ነቲ ነገር ኣጨናቂ ዝገበሮ ግን ኣቀታትልኡ ምስቶም ኣብ ቀረባ ግዜ ዝሞቱ ሓደ ስለ ዝነበረ እዩ። ድሕሪሲ ቤላ ናብ ገዛኣ ተመሊሳ ነቲ ዝገዛኣቶ መጽሓፍ ከተነብብ ጀመረት። ኣብ መንጎ ሓደ ነገር ትርኢ እሞ ብዛዕባኡ ኣብ ጎግል ክትጻር ወሰነት። ኣብቲ መጽሓፍ ዝሑላት ተባሂሎም ዝተጻሓፉ ብኻልእ ከዓ ኤፖቶማኪን ይበሃሉ። እዞም ዓሌት እዚኦም ካብ ሰባት ኣዝዮም ዝተፈለዩ ነበሩ። ኣይሞቱን ካብ ናይ ሰብ ንላዕሊ ቅልጣፍ ኣለዎም። ኣመና ሓያላት ምዃኖም እውን ኣንበበት። ኣብ መወዳእታ ግን ኣካሎም ኣመና ዝሑል ምዃኑ ተንብብ እሞ ምስቲ ዘጋጠማ ነገራት ኣተሓሒዛ ክትሓስብ ጀመረት። ንጽባሒቱ ንክሆን ንኤድዋርድ ትረኽቦ እሞ ስለቲ ነገር ክነግራ ክትጭቕጭቆ ጀመረት። ወሲኻ ስለቲ ዘንበበቶ መጽሓፍ ናይ ሰብን እንስሳትን ደም ዝሰትዩ ፍጡራት ተሓቶ። ኤድዋርድ ሕጂ ግን ነቲ ሓቂ ክሓብአላ ኣይደልየን። በዚ ከዓ ንቤላ ኣብ ሕቁኡ ሒዙ ናብቲ ጫካ ምርሐ። ቀፂሉ ኣካላቱ ፀሓይ ምስ ዓለቦ ከም ዘንፀባርቕ የርእያ። ቀፂሉ ኣብ መጀመርያ መዓልቲ ደማ ጨኒዎ ንምቁፅጻር ከም ዝኸበዶ ይነግራ። ኮይኑ ግን ኣነን ቤተሰበይን እንስሳታት ኢና ንምገብ ይብላ። ቀፂሉ ኤድዋርድ ኣነን ንስኽን ብሓደ ክንከውን ኣይንኽእልን ኢና፣ ምክንያቱ ኣነ ከም ናርክ ገይረ ደም ዝተመነኽዎ ንናይ ወልሓደ ተመነ ይፈልጥን እናበላ ቤላ መንጎ ተቋርጾ እሞ በዚ ትሕሰብ ንስኻ ክትጎድኣኒ ትኽእልኒ ኢኻ፣ ስለዚ ኣምነከየ ትብሎ። ቀፂላ ከዓ ብኸመይ ናብ ዝቕየር ከም ዝኽኣለት ትሓቶ። ኤድዋርድ ከዓ ትረኻ ክጅምር እቲ ነገር ዝተጀመረ ቅድሚ 107 ዓመት ክኸውን ከሎ ኣብቲ ሃገር ብከቢድ ተላባኢ ሕማም ይጥቃዕ እሞ ናብ ሆስፒታል ኣተወ። ኣብቲ ግዜ ወዲ 17 ዓመት ኮይኑ እቲ ሕማም በርቲዕዎ ክመውቱ ምስ ቀረበ ኣቦኡ ኳልትላይዘር ነኺሱ ከም ዝቐየሮ ይነግራ። ናብ ገዛኣ የፋንዋ እሞ ምስ ቤተሰበይ ከላልየኪ ይደሊ ኣለኹ እናበላ ከሎ ናይ ጃኮብ ቤተሰብ ይመፁ። ኤድዋርድ ከዓ ይሪኦም እሞ ብቕልጡፍ ክኸይድ ይውስን። ኣብ መኪና ኣትዩ እናኸደ ከሎ ምስ ናይ ጃኮብ ኣቦ ይፋጠጡ። ኤሊ ካብ መኪና ድሕሪ ምውራዱ ብዛዕባ ትማሊ ምሸት ዝተፈጠረ ሓደጋ ነቦኣ ክሓትት ጀመረ። ኤሊ ግን ናይቲ ሰብ ኣማውታ ፍልይ ዝበለ ብምዃኑ ንናይ ኩለን ቤተሰብ ጠርጢርዎም ነበረ። ንጽባሒቱ ኤድዋርድ ንቤላ ሒዙ ናብ ገዝኡ የምጽኣ። ቤተሰቡ ኩሎም ነቲ ፕሮግራም ምግቢ ይሰርሑ ነበሩ። ኩሎም ኣብ መጀመርያ ሌልኦም ንቤላ ፈቴማ ነበሩ። ካብዚኦም ማእኸል ከዓ ኣሊስያ ሓንቲያ። ኮይኑ ግን ብናይ ክልቲኦም ርክብ ሕጉስቲ ዘይነበረት ሮዛ ኮይና ንሱ እውን ቤላ ሰብ ብምዃና ተጨኒቃትላያ። ድሕሪ ዝኩሉ ኤድዋርድ ምስ ቤላ ብፍቕሪ ማሚቖም ንዕዘብ። ኤድዋርድ ኩሉ ግዜ ንዓኣ ንዘይምጉዳእ ይጥንቀቐላ ነበረ። በዚ ከዓ ፍቕሮም ካብ መዓልቲ ናብ መዓልቲ እናዓበየ ይመጽእ። ሓደ መዓልቲ ከዓ ንቤላ ምስ ቤተሰቡ ቤዝቦል ከጻውታ የምጽኣ። እናተጻወቱ ከለዉ ከዓ ሃንደበት ሓደሽቲ ቫምፓየር ናብቲ ቦታ ይመጹ። ናይ ኩሎም ቤተሰብ ከዓ ሰንቢዶም ንምስርራብ ናብቶም ቫምፓየር ይቐርቡ። እቶም ቫምፓየር ከዓ ሎሬንት፣ ቪክቶራን ጄምስን ከም ዝበሃሉ ድሕሪ ምንጋሮም ሓደ ጌም ጥራሕ ንምጽዋት ናብኡ ከም ዝመጹ ይነግርዎም። ኳልኩላይዘር ከዓ እንታይ ሽግር ኣለዎ ብምባል ንኽጻወቱ የፍቅደሎም። ቀፂሉ ኳልኩላይዘር ክልቲኦም ክኸዱ እዮም ኢሉ የረድኦም።
ኤድዋርድን ቤላን ክኸዱ ከብሉ ጀምስ ናይ ቤላ ሽታ ብንፋስ ምክንያት ይበፅሖ። ናብ ቤላ እናቐረበ ከዓ ለካስ ምግቢ ኢኹም ሒዝኩም መፂኹም ይብል። ኤድዋርድ ድማ ጀምስ ቅድሚ ንቤላ መጉድኡ ኣብ ማእኸል ኣትዩ ከበኣሰ ይዳሎ። እቲ ዓርኪ ጀምስ ላረንት ከዓ እቶም ነገራት ካብ ዝበኣሱ ብምባል ንኩሎም ኣኪብዎም ይኸይድ። ኤድዋርድ ድማ ብቕልጡፍ ንቤላ ናብቲ መኪና ይእትዋ እሞ ጀምስ ከዓ ቫምፔር ከም ዝኾነን ንኣኺ ኸይርኸበ ስቕ ክብል ከም ዘይክእል ነጊሩ የረድኣ። ወሲኹ ንሱ ፀወታ ዝፈቱ ቫምፔር ስለ ዝኾነ ርእሱ ከም ዘንበብክዎ እንተኾይኑ ከዓ ክገድፈክ ይደልን እዩ። ስለዚ ንዑ ጠጠው ነብለሉ እቲ እንኳ መንገዲ ረኺብና ከነቃፅሎ ጥራሕ እዩ ዘለና ብምባል ግልፂ ገበረላ። ናብ ገዛኣይ ወስዳ እሞ ክዳውንታ ሒዛ ክትእለ ከም ዘለዋ ይነግራ። ንሳ ከዓ ምክሩ ሰሚዓ ክዳውንታ ሒዛ ወፀት። ኤድዋርድ ንቤላ ሒዙ ናብ ገዛ ምስ ተመለሰ ኣብ ውሽጢ ላረንት ይረኽብዎ። ኤድዋርድ ብዛዕባ እቲ ነገር ምስ ሓተተ ላረንት የቋርፆ እሞ ናብዚ ዝመፀሉ ምክንያት ስለ ጀምስ ከጠንቅቖም ስለ ዝደለየ ከም ዝኾነ ይነግሮም። ጀምስ ንዓኣ እንተዘይረኺቡ ስቕ ከም ዘይብል ግልፂ ይገብረሎም። ብምቕፃል ቤተሰብ ኩለን ንጀምስ ንምትላል ኢሎም ጃስፐር ምስ ኤለት ብምዃን ንቤላ ሒዞም ከም ዝኸዱ ይገብሩ። ጀምስ ብሽታ ኣይከታተላ ስለ ዝነበረ ሮዛ ናይ ቤላ ክዳን ተኸዲና ብኻልእ መንገዲ ክትከይድ ተሰራሪቦም መንገዶም ይጅምሩ። ኣብ መንጎ ግን ጀምስ ኣብቲ ከባቢ ይበፅሕ እሞ የታልልዎ ከም ዘለዉ ተረድአ። በዚ ከዓ ሓሪቑ ካብቲ ቦታ ቀልጢፉ ኸደ። እዚ ከምዚ ኢሉ ከሎ ንኣሊስ ጀምስ ናበይ ከም ዝኸይድ ዘሎ ይረኣያ። ንሱ ከዓ ኣብ ፊኒክስ ከተማ ናብ ዝርከብ ሓደ ስቱድዮ ምዃኑ ነገረቶም። ንሱ እውን ቤላ ትመሃረሉ ዝነበረት ቤት ትምህርቲ ነበረ። ብድሕሪዚ ቴሌፎን ናይ ቤላ ይፅዋዕ እሞ ንሳ ከዓ ኣዲኣ መሲልዋ ኣልዓለቶ። ኮይኑ ግን ጀምስ ኣዲኣ ከም ዝዓገተላን ንዓኣ ክተድሕን እንተደልያ ንወላ ሓደ ከይነገረት በይና ክትመፅእ ከም ዘለዋ ይነግራ። ቤላ ከዓ ኣዲኣ ከይትጉድኣ ካብ ኩሎም ተሓቢኣ ናብቲ ዝተባሃለቶ ስቱድዮ ብታክስን ረሐት። ቤላ ኣብቲ ቦታ ምስ በፅሐት ዘይተፀበየቶ ነገር ይገጥማ። ኮይኑ ከዓ ናይ ኣዲኣ ድምፂ ዘስምዓ ካብ ናይ ቀደም ቪድዮ ዝተቐድሐ ድምፂ ነበረ። ቀፂሉ ጀምስ ንናይ ቤላ ፍርሒ ብቪድዮ ቀዲሑ ንኤድዋርድ ክጎድእ ተመነየ። ኤድዋርድ ግን ቀልጣፍኡ ተጠቂሙ ቀልጢፉ ናብቲ ቦታ ብምምፃእ ምስ ጀምስ ኣብ ባእሲ ተፀመደ። ብናይ ክልቲኦም ባእሲ ብዙሓት ንብረታት ይሰባበሩ እሞ ኣብ ልዕሊ ቤላ ከዓ ጉድኣት ይበፅሓ። ጀምስ ከዓ ብዝረኸቡ ዕድል ተጠቂሙ ኢድ ናይ ቤላ ይነክስ። ድሕሪዚ ቤተሰብ ናይ ኩለን ናብቲ ቦታ ይበፅሑ። ኣሊስ ከዓ ናብ ቤላ ምርሐት። ቤላ ግን ብዙሕ ደም ይፈሳ ስለ ዝነበረ ኣሊስ ነብሳ ምቁፅፃር ይኸብዳ። ኳልኩላይዘር ምስ ኣኸውን ይሓይሽ ብምባል ኣሊሳ ነቡኣ ተፅዋዕ እሞ ከም ዝሪኣ ትገብር። ብድሕሪዚ ምስ ኣሕዋታ ብምዃን ንጀምስ ይበኣስዎ። ክሳዱ ድሕሪ ምቁራፆም ከይትስእ ብምባል ብሓዊ የቃፅልዎ። ኳልኩላይዘር ከዓ ስለ ቤላ ኩሉ ነገር ይነግሮም። እቲ ዝበኣሰ ከዓ ጀምስ ንቤላ ስለ ዝነኸሳ ነበረ። ኤድዋርድ ድማ ናብ ቫምፔር ቅድሚ ምቕያራ ነቲ ኣብ ኢዳ ዝነበረ መርፂ ብቕልጡፍ ስሒብ የውፀላ። ድሕሪ ዝኩሉ ነገር ቤላ ንነብሳ ኣብ ሆስፒታል ረኸበታ። ስለ ዝተፈጠሩ ነገራት ከዓ ወላ ሓደ ነገር ኣይትዝክርንያ። በዚ ሰንቢዳ ከዓ ነዲኣ ሓተተታ። ኣዲኣ ከዓ ናይ ኢዳ ደም ሱር ከም ዝተበጠሰን ብዙሕ ደም ከም ዝፈሰሳን ብሓሶት ነገረታ። ወሲኻ ኣቦኹ ይፅበየኒ ስለ ዘሎ ብምባል ምስ ኤድዋርድ ንበይኖም ክዘራረቡ ብምሕሳብ ገዲፋቶም ወፀት። ኤድዋርድ ድማ ካብ ዝደቆሶ ይትስእ እሞ ኩሉ ነገር ይረድኣ። ቀፂሉ ምሳይ እንተኮንኪ ካብዚ ዝወኣሰ ሓደጋ ክበፅሐኪ ይኽእል እዩ ስለዚ ናብ ኣቦ ከተመለስ ይብላ። ቤላ ግን ኣነ ምሳኻ ምዃነ ዝተለ ብምባል ሓንገደት። ድሕሪ መዓልታት ከዓ ናይ ቤት ትምህርቲ ምድላው ስለ ዝነበረ ኤድዋርድ ካብ ገዛ ንቤላ ይወስዳ። ካብ መኪና ድሕሪ ምውራዶም ከዓ ጃኮብ ይመፅእ እሞ ንቤላ ምስ ናይ ኮሎም ቤተሰብ ዘለክ ዝምድና ኣቦይ ኣይፈተዎን ኣቋርፂ የይልኪ ኢልዋ ይኸይድ። ቤላ ግን ናይ ጃኮብ ምኽሪ ሸለሊላ ናብቲ ቦታ ብምኻድ ምስ ኤድዋርድ ክትስዕስዕ ጀመረት። ቀፂላ ኣነ ምሳኻ ንዘለኣለም ክነብር ስለ ዝደሊ ናብ ቫምፓየር ቀይረኒ ኢላ ለመነቶ። ኤድዋርድ ግን ሓሳባ ከይተቐበለ ክሳዳ ስዒሙ ንኩሉ ነገር ጥንቁቕ ይኸውን። ናይ ፓርትዋን ትዕዝብትና ኣብዚ ንዛዝም ብዙሓት ክፋላት ስለ ዘለውዋ ብቅደም ተኸተል ክነስዕበልኩም ምዃንና ቃልና ኣተና እንተፈቲኹምዋ ላይክ ሼር ብምግባር ንዘለኩም ሃናፅ ርኢቶ ይኹን ሓበሬታ ኣብ ኮመንት ሴክሽን ኣቕምጡልና። ናይ ወትሩ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ጎር እንዳበልኩ ኣብ ቀፃሊ ብካልእ መደብ ዝንረኸብ ሰሰናዩ።